فرانكلين ديلينو روزفلت. That the national emergency is still critical, I shall not evade the clear course of duty that will then confront me. I shall ask the Congress for the one remaining instrument to meet the crisis: broad executive power to wage a war against the emergency as great as the power that would be given to me if we were in fact invaded by a foreign foe. The Russian army will continue its stern offensives on Germany's eastern front. The Allied armies in Africa and Italy will bring relentless pressure on Germany from the south. And now the encirclement will be complete as great American and British forces attack from other points of the compass. The United Nations have no intention to enslave the German people. We wish them to have a normal chance to develop in peace as useful and respectable members of the European family. ሰራዊት ሩሲያ ብሸነኽ ምብራቕ ንጀርመን ናይ ምጥቃዕ ወፍሩ ክቕጽል እዩ። ኣብ ኣፍሪቃን ኢጣልያን ዘሎ ሰራዊት ሓይልታት ኪዳን ብደቡብ ንጀርመን ከጥቅዕ እዩ። እቲ ኸበባ ምስ ተኸናወነ ሰራዊት ኣሜሪካን እንግሊዝን ናብ ጀርመን ይግስግስ። ሕቡራት መንግስታት ንህዝቢ ጀርመን ባርያ ናይ ምግባር ድሌት የብሉን። ንጀርመናውያን እውን ናይ ምዕባለ ዕድል ንኽህልዎም ኢና እንደሊ። ሰላም ረኺቦም ከዓብዩን ሓላፍነት ስምዖም ኣካል ኤውሮጳዊ ስድራ ቤትን ክኾኑ ኢና እንደሊ። ናይ ሩስያ ስታሊን ናይ እንግሊዝ ቸርችልን ሩዝቨልትን ብዝኣሰረዎ ውዕል ንሰራዊት ናዚ ንምስዓር በቕዑ። ኣብ ውሽጢ ሃገር እውን ኣብ ኣሜሪካ ዝነብሩ ጃፓናውያንን ኣሜሪካውያን ጃፓናውያንን ከይተረፈ ኣብ ሓደ ቦታ ተኣኪቦም ንኽዳጎኑ ፈቐደ። ኩሉ ግዜ ኣብ ኪናት ዘለዋ ሃገራት ናይ ጸላኢቶም ሃገር ተወለድቲ ካብ ስለያ ክሳብ ገንዘባዊ ደገፍ ብምግባር ጸላኢ የሕጉዝ እዮም ተባሂሉ ስለ ዝሕሰብ ካብ ሃገር ከም ዝወፁ ወይ ኣብ ካምፕ ከም ዝኸርሙ እዮም ዝገብሩ። ሽዑ ግዜ ብዙሓት ኣባላት ምክሪ ቤት፣ ህቡባት ሰባት፣ ጋዜጠኛታት ከይተረፉ ዘርኢ ጃፓን ዘለዎም ዘበሉ ኩሎም ካብ ኣሜሪካ ንኽባረሩ ወትዊቶም ነበሩ። ሩዝቨልት ግን ይባረሩ ከይበለ ነቲ ሓላፍነት ናብ ሓይልታት ምክልኻል ኣሜሪካ ኣመሓላለፎ። ሓይልታት ምክልኻል ኣሜሪካ ይሕሸና ኢሎም ብዝመረፅዎ መንገዲ ድሌቶም ይፈጽሙ ዝብል መምርሒ ሃበ። ድሒሩ ግን ትውልደ ጃፓን ዝኾኑ ኣሜሪካውያን ምጥርጣሮምን ኣብ ሓደ ቦታ ክዳጎኑ ስለ ዝተገብረ ኮንግረስ ብወግዒ ይቕረታ ሓቲት እዩ። ጀርመን ተሰዓረት። ድሕሪ ናይ 4 ዓመታት ታዕናዊ ኺናት ሓይልታት ኪዳን ንከተማ በርሊን ንመዓዛብ ዝኽእልሉ ደረጃ በፂሖም ዳርጋ ርጉፅ ዓወት ረኸቡ። ፕሬዚደንት ሩዝቨልት ግን መጨረሻ ናይቲ ኺናት ንኽርኢ ኣይተዓደለን። ሂትለር ነብሱ ቅድሚ ምቕታሉ 18 መዓልታት ተቐዲሙ ጀርመን ብወግዒ ኢዳ መሃባ ቅድሚ ምሕባራ 26 መዓልታት ቀዲሙ ጃፓን ብኒውክለር ኣሜሪካ ተወቂዓ ምምራኻ ቅድሚ ምግላጻ 5 ኣዋርሕ ቀዲሙ ብሃንደበት ሞተ። እዚ መወዳእታ ገጽ ናይቲ ኺናት ኣይረኣየን ንምባር እምበር መወዳእታ ምዕራፍ ናይቲ ኺናት ኣርኪብሉ እዩ። ሃገሩ ናብ ናይ ቅድም ክብራን ዝናኣን ምምላሳ ዘልቅዕዋ ቐፂዓ ከም ዘንበርክኸት ርኡ ነበረ ዝዓረፈ። ፕሬዚደንት ሩዝቨልት እቲ ኺናት እናተኻየደ እንከሎ ሓይሊ ኣሜሪካ ኒውክለር ንኽዓጥቕ ዝኽእሎ ፕሮጀክት ስራሕ ክጅምር ምግባሩ ክሳብ ሎሚ ይውደስ። ዓበይቲ ዝበሃሉ ሳይንቲስት ተኣኪቦም ዝተሳተፍሉ ፕሮጀክት ማንሃታን ኣቶሚካዊ ቦምቢ ይሰርሕ ምህላው ከይፍለጥ ብልዑል ምስጢር ዝተታሕዘ ፕሮጀክት ነበረ።
ምክትል ፕሬዝደንት ሃሪ ትሩማን ከይተረፈ ብዛዕባ አቶሚክ ቦምብን ፕሮጀክት ማንሃታንን ዝፈለጠ ንሩዝቨልት ተኪኡ ፕሬዝደንት ድሕሪ ምዃኑ እዩ። ኣዝዩ ልዑል ዝኾነ ናይ ጥፍኣት ዓቕሚ ዘለዎ አቶሚክ ቦምብ ንውልቃ ጥራይ ዝተዓጥቀተ ኣሜሪካ 3 ኣዋርሕ ድሕሪ ሞት ሩዝቨልት ኣብ ከተማታት ሂሮሺማንን ናጋሳክን ናይ ጃፓን ተደርቢዩ ዘሰቅቕ ዕንወት ኣብፅሐ። ቅድሚ ሽዑ ተራእዩ ብዘይፈልጥን ክሳብ ሎሚ ናይቲ ዘውረደ ጉድኣት ምልክት ካብ ዘይጠፍአን መጥቃዕቲ አቶሚክ ቦምብ ድሕሪ ምውቃዓ ጃፓን ኢዳ ሃበት። ከምዚ ገይሩ ፕሬዝደንት ፍራንክሊን ሩዝቨልት ንኣሜሪካ ካብ ቁጠባዊ ቅልውላውን ካብ ወረራን ዘድሓና ብድሆታት ብምምራሕ ኣለኹል ክበላ ሰብ ኣብ ሰኣነትሉ ግዜ ሰብ ኮይኑ ብእግራ ኣቆማ። ሩዝቨልት ንኹሉ ነገር ከከም ኣማጻጽኡ ንምካዝ ዝኸኣለ መራሒ ነበረ። ፕሬዝደንት ሩዝቨልት ክሳብ መጨረሻ ናይ ህዝቢ ፍቕሪ ዘይሰኣነ መራሒ ኮይኑ ሓሊፉ። ህዝቢ ኣሜሪካ ሽጉሩን ዝተሰከመሉን ዘቃለለሉን መራሒ ደጋጊሙ ብምምራጽ ኣብ ልዕሊኡ ዘለዎ እምነት ኣርኣዮ። ሩዝቨልት ኣብ ኣሜሪካ ቅድሚ ሽዑ ተገይሩ ብዘይፈልጥ ንብድሕር ሕጂ እውን ክግበር እዩ ተባሂሉ ብዘይግመት ኣገባብ ብምርጫ 4 ግዜ ንኽምረጽን ኣብ ስልጣን ፕሬዝደንትነት ንምጽናሕ ናይ መጀመርያ መራሒ ኮነ። ኣብ ኣሜሪካ ካብ 2 ግዜ ንላዕሊ ተመሪጹ ዝመርሕ መራሒ ቅድሚ ሽዑ ተራእዩ ኣይፈልጥን። ናይ መጀመርያ ፕሬዝደንት ኣሜሪካ ጆርጅ ዋሽንግተን ኣብ ኣሜሪካ ነፍሲ ወከፎም ናይ 4 ዓመታት ጸንሖት ዘለዎም 2 እብረታት ንላዕሊ ማንም ሰብ ዝያዳ ክምረጽ ከም ዘይክእል ተዛሪቡ ነበረ። ንባዕሉ እውን እንተኾነ ድሕሪ ናይ 8 ዓመታት ኣገልግሎት ስልጣኑ ኣረከበ። ድሕሪኡ ዝቐጸሉ ተኸታተልቲ ፕሬዝደንትታት ናቱ ቃል ተግባራዊ ገይሮም ካብ 2 ናይ ምርጫ እብረን ላዕሊ ኣይተወዳደሩን። እንተኾነ እዚ ሰራርሓ ብቓል ዝተነግረ እምበር ኣብ ሕገ መንግስቲ ኣይተጻሕፈን እሞ ሕጊ ኮይኑ ኣይተደንገገን ነይሩ። ስለዚ ሩዝቨልት ንዘጋጠመ ቁጠባዊ ቅልውላው ምስትኽኻል ንኽከኣሎ ዕድል ንምሃቡ ንኻልኣይ ግዜ መረጽዎ። ብቕጽበት ኩናት ተጀመረ። ስለዚ በብቕዓቱ ስለ ዝኣመንሉ ንሳልሳይ ግዜ መረጽዎ። 4ይ ምርጫ ገናቱ ኩናት ስለ ዘይተዛዘመ ዝጀመርካ ይወድእ ኢሎም መረጽዎ። ሩዝቨልት 4ይ ናይ ምርጫ ጊዜኡ ኣብ ምጅማሩ ድሕሪ 3 ኣዋርሕ ብሃንደበት ስለ ዝሞተ ዝተረፈ ግዜ ምክትል ፕሬዝደንት ትሩማን ቀጸሎ። ካብኡ እኔው ግን ኣባላት ቤት ምኽሪ ሓሲቦምን ተንቲኖምን እዚ ጉዳይ ኣምባገነንነት ከዕድመልና ዶ ይኮነን ኢሎም ካብ 2 ናይ ምርጫ እብረን ላዕሊ ምውድዳር ንኸይከኣል ብሕጊ ደንጊጎም ኣጽደቕዎ። ፍራንክሊን ሩዝቨልት እንኮ ኣካላዊ ጉድኣት እንከለዎ ንኣሜሪካ ዝመርሐ ፕሬዝደንት እዩ። ኣብ 39 ዓመቱ ምስ ቤተሰቡ ንዕረፍቲ ኣብ ካናዳ ኣብ ዝነበረሉ ወቕቲ ብሕማም ፖልዮ ተለኺፉ ካብ መዓንጡሪ ፍጹም ዘይንቀሳቐስ ልሙስ ኮነ። ድሕሪ ብዙሕ ሕክምና ክድሕን ከም ዘይክእል ተነጊርዎ ኣርተፊሻል ናይ ሓፂን እግሪ ክጥቀም ጀመረ። በዚ ምኽንያት ናብ ኣደባባይ ምውፃእ ሓደጎ። እንተኾነ ግን ኣዲኡን ሰበይቱን መንፈሳዊ ብርትዐ ሃብኦ እሞ ኣካላዊ ምንቅስቓስ ናብ ምግባር ተሰጋገረ። ኣርተፊሻል እግሩ ንምስጓም ዘኽእሎ ይነበረን። ግን ድሕሪ ብዙሕ ልምምድ ውሑዳት ሜትሮታት ንምስጓም ዘኽእሎ ዓቕሚ ረኸበ። ካብ መዓንጡን ላዕሊ ፈጺሙ ከም ዘይንቀሳቐስ ንመብዛሕትኡ ህዝቢ ኣሜሪካ ተሓቢእዎ ነበረ። ህዝቢ ኣሜሪካ ንእሽተይ ጉድኣት ጥራይ ዝበጽሖ ነበረ ዝመስሎም። ከምዚ ከኣምኑ ዝገበሮም ብምርኩስ ጥራይ ተደጊፉ ክስጉም ስለ ዝተረእየን ደው ኢሉ መደረታት ክገብር ብምኽኣሉን እዩ። ሕማሙ ብምስጢር ዝተታሕዘ ንናይ ፖለቲካ ህይወቱ ሕማቕ ጽልዋ ክህልዎ እዩ ተባሂሉ ስለ ዝተኣምነሉ ነበረ። ኣብ ናይ መጀመርያ ናይ ምርጫ ጊዜ ምርኩስ ክጥቀም ተራእዩ። ካብኡ እንዳሓር ግን ወዱ ኢዱ ደጊፍዎ ብቐስታ እናሰጎመ መደረ ገበረ። ኣብ መድረኽ ተሰቒሉ ጠረጴዛ ተደጊፉ ንየማነ ጸጋም እናተመልከተ ዝገብሮ ሓያል መደረን ምንቅስቓስን ኣካለ ስንኩል ምዃኑ ብፍጹም ክጥርጥር ኣይኽእልን። ብኢዱ ትንቀሳቐስ
بفولي تأزاز نوعي دا سسرحت ميكيناون يشكركر نيرو ناب ايروبلان كريبن كوردن يخون ناب ميكينو انكسكال نايس اتا سراحتنياتات كببيلوم يحجزوا بزخون يخون سألاي أكلاو قدأتو بزرق خرناع وياويل جرنكالو كسؤال يفكرن كم ذا عينت فوتوغراف زلعو لسبات انكركبو دما سراحتنياتات سأتا كاميرهم منتلهم نت فيلم بتينهم يبت أتصلهم أبكيزي سلطانون كله بأوروبلان مبرار زخالة ناي مجمرة ناي أمريكا بريزيدنت روزفلتيو بأوروبلان مقعز بزا حدقا كختل خلالو أبز نبرة زمن ناي ديمقراطس بريزيدنتاو حصي كوينو بزقربو لعمة شحنت شعاتة ميتن 33 نابقو بأي زخدة حدش مهزو بزنبرة أوروبلاني بريزيدنت أمريكا كوينو أب أوان كوينات كاب هاجر نموسا ناي مجمرة بريزيدنت زخونون روزفلتيو أب أوان كالاي كوينات عالم ببوينغ 314 أوروبلان كاب ميامي تبجيسو بترينادادن برازيلن أبيلو أموركاويت كتما كازابلانكا أبستخايد قبائي تساتيفيو نهاسي هايل سلاسي زرخبومن نعدي إنجليز تسعنو كمزك أهلالهم زحبرمون أب كبساويت كتما ألكساندرا أمريكا باب استدكونا بيت صحفة خوينو أبز أوانزي نبره نامالتان كرميان كيدو نسي ستالينن تشرشلن وعل زفرمون أب أوان تخينات مقانيو بأرميو أبز نبرو أمريكا زاتوتهم وقعت بريزيدنتات أمريكا جيرموم زي فلتو روزفلت أكلاو قرأتو كعاقتون أب هاقورو خوينو كنتات كواهد إنا خألن كابوتانا بوتانا تزاورة اتخينات بعود كزازن كبره فرانكلين روزفلت أب حاقوتاتون أبوتاتون سر ولدهم انت زقود سر نمانم إيد كابزينس هبتان بيتسب استولدي مس بريزيدنت تيودر روزفلت حويسكا مس 11 بريزيدنتات أمريكا زتأساسرو أزمات ألوو سأقا مليئو خابز فسسهم هبتامات استولد بمخانو تقنتن شكتن بفصو مايك أربون كبهار زخل عين السبيو أب هسانتو مس ولدو واب سفرالي هاجرات إيروبا إنا تزاورن إنا تزاناقعن نمعباي كل نجر سواددلو سلز نبره نأجر منجدو جرمانيا فرنسايا أتصاريو نمزرابن نمسحفن زخيل لهم قنقاتات كبرهم روزفلت تمرت حقن مكتال ناب يونيفرسيتي كولومبيا أمريحو نبره جن أب تمرتو تقوهن قبزن أي نبرن مو بزفلمو أي تمرقن أمناي محدرا تاريخو قننن بعال بزح زنان زخونا شمزلبو روزفلت أبناي حدار هيوتو بزح زحمن كم صبار ايا كوستر زيكلن سب نبره هابت مريئو زفاسسوم ولد خبز اللوا لسلسة عمتات مسو خبز رسبيتو أنا إير روزفلت شدش ولدات فريئو أنا إير روزفلت زموديا روزفلت زبل سمز رقبتون كم لمد معرابوين كبعل بيتا وزيراتو زيكونا لكعو كمو كامناي حبار أبحقوهم زرقبتو بيتا سباو سماي أديو نزناي بيتسب مرعى نخطة الرف بزح سعري جيرا خمز نبرتن حدارم من فقرهم نخو قارس كاب هاجر وصاي نويح مقشاتات حيزاتو تخيد من برا نسنو بعلو خي ترفه أبزهبو كالمت ايه أمين ديو فرانكلينن أنا إلنجن نمانم كسمعي دليون سلازي أنصار كل عنكفات تمرعو ألنر مسبوزة حسابات أزي صبو زمدنا نمفراي زبقعت ناي بعل بيتا بوليتيكا عوت لعلا سواس أزقبرتن بعل تحداريح سفيح بزقنا محبرا مرببا ناي بعل بيتا وطن كون خون مقبار زقبرت سواس أو لعل منبارو كلو مسكير لاي كالا انت ترفا روزفلت أبلع لعا نصحفيتان كفكر أبداواي مستيراي ستحتن ولاكوا أبعراتهم كان سبعين سبيتن زنبروم ركب كقارص تكبر أبكر محفاش قريبا فتح بمفصام سنبع البيتا بفك اللعل أي جبرتن كيجو أمينو يراتا مسحتتا أي تقبلتون أو سانعا صنعت سلز نبرت جن
ፍትሕ ምፍጻም ኣብ ፖለቲካዊ ህይወቱ ሕማቕ ጽልዋ ክፈጥር እዩ ንራብዓ ግዜ ኣብ ዝገብሮ ምርጫ ድማ ሕማቕ እንቅፋት ክኾነ እዩ ኢላ ስለ ዝሓሰበት ኣይፈትሓቶን ናብረኣ ኣብ ናይ ኒውዮርክ ብሕታዊ ገዝኦም መስሪታ ናብ ዋይት ሃውስ ስሕት ኢላ ጥራይ ትቕልቀል ከም ዝነበረት ኣብ መዝገብ ህይወቶም ተጻሒፍ እዩ ኣብ ዓራት ምፍላዮም ማንም ከይፈለጠ ክሳብ ፍጻሜ ህይወቶም ወጋዓ ፍትሕ ከይፈጸሙ ብኸምዚ ገባብ ኣብ ጽልኢ ሕውነት ኣብ ቂምቲ ሓልዮት ኣጥርዮም ነበሩ ሩዝቨልት ግን ሙሉእ ህይወቱ መፍቀሪ ፍቕሪ ኮይኑ እዩ ነቢሩ ምስ ካልኦት ደቂ ኣንስትዮ ይዘውር ምንባር እውን ብብዙሕ ተሓሚዩ ኣብ ካልኣይ ኩናት ዓለም ካብ ኖርዌይ ሃዲማ ኣብ ዋይት ሃውስ ከም ጋሻ ኮይና ምስ ተቐመጠት ጓል ንጉስ ኖርዌይ ወራሲት ዓራት ማርታ ከይተረፈ ሽታ ከም ሰቓመሰ ተሓሚዩ ግን ንሃገሩ ካብ ዝገበረ ቁም ነገር እንክነጻጸር ከምዚ ዓይነቱ ደቀቕቲ ስሕተታቱ ከም መማቕርቲ ዕላል ይጥቀሱ እምበር ከም ቁም ነገር ስለ ዘይተቖጽሩ ኣብ ስርሑ ሽግር ኣይፈጠሩሉን ኣብ ህዝቡ እውን ብኽፉእ እዮም ዘኖን ቁመቱ ጸብለል መልክዐኛ ግርማ ሞገስ ዝተዓደለ መራሒ እውን ነበረ መምኣዝ ዘረባ መስሓቕ ዝኾኑ ቃላት ምስ ቁም ነገር ሓዊሱ ንምቕራብ ዝከኣሎ ብልሂ እውን ነይሩ ይብልዎ ኣብ ማሓዳሪ ኒውዮርክ ኣብ ዝነበሮ ግዜ ንዝሰርሖም ስራሓትን ክፍጽሞም ዝሓሰበ ተግባራትን ተግባሩን ተስፍኡን ይዛረብ ስለ ዝነበረ ሩዝቨልት መደረኸ ስምዒንተ ተባሂሉ ኣብ ዙርያ ጠረጴዛ ሬድዮ ተኺልካ ምምሳይ ልሙድ ነይሩ ይበሃል ፕሬዚደንት ሩዝቨልት ዓለም ዝፈልጦ ኣትካኺ ነበረ ሽጋርኡ ኣብ ርእሲ ደራሪቡ ከትክኽ እንከሎ መጠን ዘውፅኦ ትኪ ሓደ ከተማ ከይብክል ዘስግእ ነይሩ ኢሎም ይድእሉ ብፍላይ ቅድሚ ኣካላዊ ጉድኣት ኣጋጢሞ ኣብ ዊልቸር ምስፋሩ ኣፍቃሪ መስተ እውን ነይሩ ተባሂሉ ይዝከር ፕሬዚደንት ሩዝቨልት ዝተሰከሞ ሓላፍነት ብፍላይ ድማ ኣብ ኩናት ናይ ዘላ ሃገር መራሒ ምዃኑ ዘኸተለሉ ጭንቀት ንጥዕንኡ ዝምቻ ኣይነበረን ፕሬዚደንት ሩዝቨልት ነቲ ኩናት ንኸዋህድ ካብ ሃገር ናብ ሃገር ምንጣሩ ንጥዕንኡ ሓዋቕ ኮነ ዝነበሮ ደም በዝሒ ሰማይ ዓረገ ካብ ናይ ማልታ ጉባኤ ክምለስ እንከሎ ዓቢሩን ተጎሳቒሉን ነቀይ ክብሉ ምስ ረኣይዎ ፈተውቱ ሰንቢዶም መንባሮም ተጻሒፍ እዩ 12 ሚያዝያ 1945 ዓመተ ምህረት ምስ ቤተሰቡ እናዕለለ እንከሎ ብሃንደበት ከቢድ ሕማም ርእሲ ይስምዖ ከም ዘሎ ሓበረ ብቕጽበት ርእሱ ስሒቱ ኣብ ጠረጴዛ ተኸንበለ ውልቃዊ ሓኪሙ ብኣፈር ክቡ ተጸዊዑ ድሕሪ ምርማር ናብ ናይ ግሊ ሕክምና ወሰድዎ ግን ክድሕን ኣይከኣለን ሽዑ ዕለት ዓረፈ ፕሬዚደንት ፍራንክሊን ሩዝቨልት ናይ ዝጀመሮ ኩናት መፈጸምታ ከይረኣየ ግን ሃገሩ ብዘተኣማምን መንገዲ ዓወት ኣብፂሑ ኣብ 63 ዓመቱ ዓረፈ ሞቱ ኣሰንባዲ ነበረ ብዙሓት ብድሆታት ንበይኑ ተሰኪሙ ማእገር ሃገር ኮይኑ ዝጸንሐ ፕሬዚደንት ሩዝቨልት ድንገት ኩሉ ነገር ጠንጢኑ ሞት ምምራጹ ነተኸታሊኡ ፕሬዚደንት ትሩማን ዝብሎን ዝገብሮን ክሳብ ዝጠፍኦ ኣሰንቢድዎ ነበረ ድሕሪ ሞት ሩዝቨልት ዝወፅእ መግለጺ ንምስማዕ ናብ ዋይት ሃውስ ኣምሪሖም ንዝነበሩ ጋዜጠኛታት ኣብ ኣምላኽ ተኣምኑ እንተኾንኩም ንዓይ ጸልዩ ደይ ኢሉ ዝተማሕፀነ እውን ሽዑ ነበረ ኣስከሬኑ ካብ ዝሞተሉ ኣብ ጆርጅያ ዝርከብ ፕሬዚደንታዊ ቪላ ብፍሉይ ፕሬዚደንታዊ ባቡር ተጓዒዙ ናብ ዋይት ሃውስ ዋሽንግተን በጽሐ ኣበየ መንገዱ በዓል ውዕለትና እዩ እናበለ ዘመስግኖ ህዝቡ እናወጸልቀሰሉ ኣብ ዋሽንግተን ዝግበር ስነ ስርዓት ፋንዋ ምስ ተጠናቀቐ ክቢ ዝበለ ወታደራዊ ስነ ስርዓት ከም ኑዛዚኡ ኣብ ኒውዮርክ ኣብ ዝርከብ ውልቃዊ መሬቱ ኣብ መንጎ ኣጸድ ዕምባባታት ተቐብረ ብስጋ ዳ እምበር ብስም ኣይነበረን እነሆ ሩዝቨልት ክሳብ ሎሚ ዕለት ብገድሉን ቅያታቱን ኣብ ሃገረ ኣሜሪካን ዓለምን ስሙ ክብና በለ ዝለዓል ኮይኑሎ ተፈጸመ